በቀደም ሆስፒታል ገብተሽ አልነበረም? ዝም በይ፣ ዝም በይ። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ፍልይ ዝበለ ሰብ መፂኩም ዘሎ፣ ምኽንያቱ ብጣዕሚ ዘሕዝን ዜና ክነግረኩም እየ። ናይ ሮምሃይ ፊልምስ ዩቲዩብ ቻናል ሃክ ተገይሩ እኒኦ። እዚ እውን እንታይ? እንታይ ዝረኣኹ? እወ፣ በቃ። ተራ፣ ተራ። ይቅርታ። ተራ። ውፃእ፣ ውፃእ። ይቅርታ ኣሕዋት፣ ማለት ተፈጢሩ ዝነበረና ቴክኒክ ሽግር ብጣዕሚ ይቅርታ እናሓተትኩ፣ ንእሽተይ ኣብቲኣ ንገፀይ ክሕፀብ ኢለ ከይደ እዩ ቀዲሙኒ ኣትዩ ፀኒሑ። ውፃእ። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም፣ ንምንታይ ኢኹም ሓደሽቲ ትኾኑ? እትወሉ ቦታ ሓዙ፣ ኮፍ በሉ፣ ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ ቪድዮና መጀመሪ ክኾንና ብዚኣ ንጀምር። ፋራ ማለት ቃል ብቃሉ እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ዝስምዓኒ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸዓ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖን ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖን ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስልኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? እወ። ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማል ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላት ሲ ጽቡቕ፣ እወ። ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እወ። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ ኣዝማሪኖ ይገብረካን። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከዓ፣ ወላ ኣብ ድራማታትና ክትሪኦ ከለካ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምፅኦ፣ ባምቡላ ጌርካ፣ ከምኡ ኣይኮነን። እወ። ኣብ ገጠር ዘሎ ኣዝማሪኖ ከዓ ይሓይሽ ካብ ኣስመራ ዘሎ ፋራ። እወ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከዓ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ ንቕሓትካ እዩ ዝውስኖ። እሺ ኣሕዋት፣ እዛ ቪድዮ ዘረናያ ማለት ዘፈላላይ ናይ ፋራን ናይ ኣዝማሪኖ ድማ ወይ ድማ ናይ ወዲ ከተማን እዩ እናተገለጸ ነይሩ። ብምቕጻል ማለት እዩ ኣነ ሓደ እንተ ነገር ዝፈልጣ ታድያ መሲልኩም ብብዝሒ ፋራ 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 ኢሉ ዝጻረፍ ሰብ እቲ ፋራ ኢኹም ኢሉ ዝጻረፍ እምበር፣ እዚ ወዲ ከተማ ወይ ድማ እዚ ኣዝማሪኖ ዝበሃል ዓይነት ሰብሲ ፋራ ኢሉ ክጻረፍ ኣይትሰምዖን። ብብዝሒ ማለት እዩ። ሓደራ ኣጓላት ኣሕዋተይ፣ ሰለስተ ኣርባዕተ ቆልዑ ዝወለድኽን ሓዳር ከቢድክን ክኾን ይኽእል፣ ገጽኽን ተበላሽዩ ክኾን ይኽእል፣ ለዝንጥ ክዳን ለይብልክን ክኾን ይኽእል። ኣብ ከተማ ዝንጥንጥ ኢላ ተኳሒላ ትወጽእ ጓል ብኣ ኣይትቕንኣ። ልዛ ቆልዓ ለ ኣይትበልኣ፣ ስኽን ኮ ካባየ ትሕሺ ትበልኣ። እሳ ሃማኽን ምዃን እያ ትደሊ። እሳ ወላሂ ኣብ ገዛ ብጃማ ጌራ ክትውዕል እያ ትደሊ። ሰለስተ ኣርባዕተ ቆልዑ ኣላህ ስብሓነ ወተዓላ ክርዝቓ፣ ሓዳራ ክትገብር፣ ሓመቐ ጸበቐ። እሳ እዚ ናይ ህይወት እያ ትምነዮ። እዚ ለይቲ ኮፍ ኢልካ ቆልዓ ናጥወኻ ምሕዳር፣ ቀትሪ ለለ ንደቅኻ ምግቢ እናሰርሕኻ፣ ክዳን እናሓጸብካ ምውዓል እያ ትደሊ። እስኽን እኮ ስብሓነ መሊከል ቅዱስ፣ መልክዕኽን እኮ ኣብ ውሉድኽን ትርእዮ ኢኽን። እሳ ከም መን ትርእዮም? እሳ ዘኒጣ፣ ተኳሓሒላ፣ ተሸላሊማ ምውጻእ ኣይትረኣያ። ካብኣ ብላዕሊ እስኽን ኢኽን ዕድለኛታት። ስለዚ ለኣ ደዓ ክትገብራላ ነኢክን እምበይ እስኸ እኮ ትሕሽካና ኣይበሃል እዩ። እንኳዕ ለይተመርዓኺ ዋይ ሓዳር ታይ ነይዋ ኣይበሃል እዩ። ኣይበሃል እዩ። ነውሪ። ጌጋ። እሺ ኣሕዋት፣ እዛ ቪድዮ ምስ ሰማዕናያ እያ ማለት ዝሓፍትና ተዛረበቶ ኩሉ ትኽክለኛ ነገር እዩ። ብፍላይ ድማ ዝወለድኽን ኣሕዋትና ሲ ንዘይወለዳ ትዛረብኦ ነገር ቁጥብ ናበልኽን ጽቡቕ ዘረባ ክኾን ኣለዎ። እሺ እስተ ዝማ እንታይ ኢሉና ኣሎ? ናይ ኣማኑኤል ኣሰና ድምፂ ኮፍ ኣቢልዋ። መን እዩ? እሺ። ህጹጽ እዋናዊ ሓበሬታ ጽምዶ። ሓደ ክልተ እናበለ መበል 13 በጺሑ ዘሎ ጽምዶ ህዝብታት ትግራይ። ኣሕዋት፣ ዝዛረብ ዘሎ ኣማኑኤል ከይመስለኩም፣ ዘብኡ ዘሎ ዝኾነ ማይክሮፎን ሒዙ ዘሎ ታሕቲ ዘሎ ሓውና እዩ። ናይ ኣማኑኤል ኣምሳል እዩ ዝዛረብ ዘሎ። ኤርትራን ኮን ዶ ኾን መንቋሕቋሕታ ሰላም ይርከበሉ እናበለ ሃረር እኳ እንተበለ፣ ብርሃነ ገብረ ገርግሽ ልፍዓተይን ኣወል ስዒድን ዝተባህሉ ክልተ ጎራሓት ሓሙኽሽቲ ስንቆም ኮደብደብ ዝብልሉ ኮይኑ ምትራፉ ንሓያሎ ሰባት ኣጉህዩ ከም ዘሎ ምንጭታት ካብ ኣስመራ ሓቢሮም። ኣብዚ ቅንያት ተጸማዲ ብርሃነ ገብረገርግሽ ልፍዓተይ ኣዘራርባ ጥራሕ ይኮንካ መሲልካ እዩ ዝሓውና። ኤዲት ዋላሲ? ዋና ደደቢት ሚድያ ዝኾነ ዶክተር ሃይለ ረፋይነ መልሰይ መልስኻ ይተሃላለኸሉ ኣብ ዝነበረሉ ህሞት፣ ኣነ ስጋብ 800 ሚልዮን ብር ዝኸውን ጥረ ገንዘብ ኣብ ባንኪ ሕሳበይ ኣለኒ ምባሉ ስዒቡ፣ ተጸማዲ ኣወል ስዒድ፣ ኣነ ባንኪ ሕሳበይ ካብ ዳያስፖራ ኤርትራውያን ዝተላእከለይ 167,000 ናቕፋ ጥራይ እየን ዘለዋኒ። ልፍዓተይ ግና 800 ሚልዮን ብር ሒዙ ምሳይ ክጽመድ ቅንኢ ፈጢሩለይ ኣሎ። ጽምዶ እንተኾይና ጽምዶ ትምሰል፣ ንዓይ እውን ኣሀብትሙኒ ከም ዝበለ ዝሓበሩ ምንጭታትና፣ መሪሕነት ህግደፍ ብርሃነ ልፍዓተይ ዝእመን ስለ ዘይኮነ፣ ከቕንኣካ ኢሉ እተዛረቦ ክኸውን ይኽእል እዩ፣ ንዕኡ ኣሚንካ ብቕንኢ ትተሓመስ ብምባል ንኣወል ሓባቢሎም ስለ ዘእመንዎ፣ ኣብ ጽምዶ 13 ኣብ ከባቢታት ባድመ ከም ዝኸደን፣ ተጸማዲ ኣወል ባድማ ኢሉ ስለ ዝጽውዓ ግና፣ ተጸማዲ ብርሃነ ልፍዓተይ ስለምንታይ ባድማ ይብላ፣ ባድመ ኢልካ ዘይትጽውዓ እንተኾንካ ኣይመጽእን እየ ብዝብል ምስምስ ሓደን ክልተን ተባሂሎም ከም ተጎራፈጡን፣ ብርሃነ ልፍዓተይ ብኡ ንብኡ ኣብ ጽምዶ 13 ከም ዘይተሳተፈ መሰኻኽር ዓይኒ ንኣሰና ሓቢሮም። ዋየ ኣሕዋት፣ ኣነ ናዚ ሓውና እዚ ናይ ምምሳል ክእለት ብጣዕሚ ይገርመኒ። ሕዚ ሕዚማ ይፈርሕ ኣለኹ እየ ማለት ናተይ ዘረባ እውን ከየምስሎ ናይ ኩሎም ሲ ናምሰለ ወዲእዎ ይገርመኩም እዩ። ፋርኬታ፣ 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 ፋርኬታ ትመስል ነሓስ ፋርኬታ። ቶርታ፣ ቶርታ። Happy birthday to you. Happy birthday to you. Happy birthday to you. Yes. Yes. ትሰምዕ ጀሚርካ ቁሩብ። Yes. ከመይ ኣለኻ? Good. ኣብ ጉድጓድ እቶ። 79 ቅርሺ። ኣታ ታራኸ ደሮ ዘለዎ ስእሊ ምፅኢኻ ንዓኻ ድመስል። እዛ ሓወይ፣ እዛ ዝገበርካዮ ተግባር ምንም እያ ደስ ኣይትብል። ማለት ንፈረንጂ ሲ ዘይምልከቶ ዘይፈልጦ ቋንቋ ናማርኻስ ክትፀርፎ ኣይነበረካን። ማለት ኣብ ናቱ ቋንቋ እውን እሱ ነም ኣኮ ይገረካ ካሊእ መዓልቲ። ኣብ ጉድጓድ እቶ። እቶ እዚ ድማ እንታይ ኢልና ኣሎ ኣሕዋት፣ ወዲ መቐለ ጀምዓኻ ሓደ ሰሙን ኣስመራ በፂሑ ክመፅእ ከሎ። ኣኔና ኣምላኽ መስገን ጽቡቕ፣ ማራ ማራ ጽቡቕ ኣለና። ኣስመራ ሞሚንያ። ኣስመራ ኬፍ ኬፍ፣ ኩሉ ነገር ኣብ ደቂ ኣስመራ ገለ ደቂ ሹቓት እዮም ገለ፣ ተረዲኻኒ? ከመይ እሞ ኣለ ኣስመራ ትፍታ ዲልካ? ኬፋት ደኣ ማራ ኬፍ ኣሎ። ባባሻውል ከይድካ ማሬሳ ትጭርም። ተረዲካ ኣሎ? ባጽዕ ከይድካ ትሕምብስ። ሜለቱ ትሰቲ ገለ። ዋ። እንታይ እዛ ኦ፣ ኦ። ዩ፣ ሕደግባ። ድሓር ከይታ እዩ ዝዋጋዕካ ዝተቐይር እንደ ነገር። ተረዲካ ኣሎ? ሕጂ ክስታይ ገለ ከም ደቂ ኣስመራ ደቂ ሱቕ እንድዮም። ተረዲኻኒ? ሕጂ ተረዲካ ኣሎ? ኣረ፣ ይትበል ባይ። እንታይ እዩ? ልብል ድዮም ወጊኦም ሰዶምኻ? ዝሓውና ሲ ጽቡቕ ጽቡቕ ናመጸ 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 ጸኒሑስ ደሓር ግንስ ኦ ኦ ኦ ኢሉ ኣባላሽዎ። ግን ኣዘራርባኻ ሰሙን ጸናሕካ ዘይኮነ ዝመስል ሲ 3 ዓመት፣ 3 ዓመት ብሎ ተቐመጥካ ኢኻ ትመስል። ኣይተሃወኹሞ። ንመሓዛ ሄለን እንዲኻ ጠሚትካ ዘለኻ። እጠምት እዩ እሞ ንዓ እንታይ ከተውፅላ ደሊኺ? ጠባያ መልክዓ ተቐፂዓ ዝዓበየት እርንብቲ። ኣታ ሰብ፣ don't judge a book by its cover ዝበሃል ናይ እንግሊሽ ምስላ ኣሎ። ፈልጦ ፈልጦ ፈልጦ። ሓራይ እንታይ ማለት እዩ? ኣታ እንታይ ሙሲባ ኢታ? ኣንታ ከም ነብሳ ትሓስበኒ ኣላ። ኣነ እኳ ሮቤል እየ። ቡክ መፅሓፍ ምዃኑ ንዓይ ክጠፍኣኒ? The book is on the table, the rat is under the ዓራት እንዳበልኩ እኮ እየ ኣብዚ ደረጃ እዚ በፂሐ ዘለኹ። ወይ ኣነ ዓራት ሓወይስ ንበይንኻ ኢኻ። ኣታ እታ ናይ እንግሊሽ ትርጉማስ ንገረኒ እየ ዝብል ዘለኹ። ጃጅ ፈራዳይ ምዃኑ ንዓይ ክጠፍኣኒ ከመይ ገይሩ ክጠፍኣኒ? ኣፋ ካብ ገዛ እዚ ትነግረኒሲ ጥርንፍ ኣቢልካ እንዶ ትርጉም ንገረኒ። ኣረ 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 ፈራዳይ ነቲ ዓንቀጽ ዝነግር መጽሓፍ ጠምጠም ጠምጠም ኢሉ ዘጽንዖ፣ ንስኻ ከኣ ንመሓዛ ሄሉ ዝኾነት ልያ ጠምጠም ጠምጠም ኢልካ ከተጽንዓ ኣለካ ዲኺ ትብሊ ዘለኺ? ውይ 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 ውይ፣ ሕጂ ነዛ ርእሲ እዚኣ ሒዝካ ዲኻ ምስ በዓልቲ ዲግሪ ክምርዖ እየ ትብል ዘለኻ? ኣይ ጓል ክሳብ ዝተምሃረት ትመሃር ኣብ ትሕቲ ሰብኣያ ድሓን። ወረ ብዙሕ ሕማቕ ባህርያት ዘለዋ ካብ ሸዊት ዝገደደት እያ። ካብ ሃልሃልታ ናብ ረመጽ ከይኮናካ። እወ፣ እዚኣ ጻዕዳ ሓሶት እያ። ንስኺ እንታይ ትፈልጥላ ኣለኪ ድዩ? ኣነ ዝፈልጠላ ሃልዩኒ ዘይኮነስ፣ ግን መሓዝታ ሓምያ እየ ሰሚዐ። ግን ዕድል ዘይትህቡኒ ኣነ ከጽንዓ። እዚኣስ ሓቅኺ ዊንታ ጓለይ። ተሃዊኸን ዝደፍኦስ ተደቢረን ዝሓፍስኦ ከይኮነና፣ መጀመርታ ነታ ቀንዲ መሓዛኣ ሄለን ሓፍትኺ ከይሓተትና እሞ ነዛ ጉዳይ ኣይንኣትዋን ኢና። ሓቅኺ እኮ ኢኺ ማማ። ናይ ነዊሕ ምሕዝነት ዘለዋ ሄለን ሓፍተይ ከላሲ ንዊንታ ትሕተት። ኣንታ ሓወይ፣ እዚ እኮ እሞ መውስቦ እዩ። እሞ ኸኣ ካልኣይካ ስለ ዝኾነ ከቢድ ጥንቃቐ እየ ክሓተካ። ሕጂ ክዳነይ ቀይረ ክመጽእ እሞ ብሓንሳብ ንኸይድ። ናበይ? ንስኻ ናብ ስራሕካ፣ ኣነ ድማ ከም ሄለን ልክዕ ትፈልጣ መሓዛኣን ናብ ጎረቤታን ከይደ ከጣይቓ እየ እዛ ጉዳይ። እዚኣ ኸኣ ጽብቕቲ። እወ፣ ከምኡ ግበሮ ሮቤል ወደይ። ክተቱ። ወይለ ሕጽቦ ኣጠንጢናቶ ከይዳ። ጉዳይ ረኺባ። ናበይ እያ እዛ ሕጽቦስ በል? ኩሉ ሙሉእ እዩ ዘሎ። ታለኻ ዝተሳእነ የለን። ብርክኻ ደኣ ትጽናዕ። ኣሜን፣ ኣሜን፣ ኣሜን ኣቦይ ሃይለ። ዋእ፣ ዝያዳ ኸኣ በዓልቲ ቤትካ ክትምርቐካ ከለኻ ብሩኽ መዓልቲ ውዕል። ብሩኽ መዓልቲ ፊዮሪ። ሃየባ ንስኻ መርቕዮ። ከም ትማልኻ ግበረልካ። ትማሊ ዶ ሓሊፉ እንድዩ? እንታይ ከም ናይ ትማሊ ኢልካ ምራቐኸ? ሓቂ ኣላ ኣቦይ ሃይለ። ሎምን ጽባሕን ክሳራ ድዩ መኽሰብ? ፍቕሪ ድዩ ጽልኢ? ሕማም ድዩ ጥዕና? ሞት ድዩ ህይወት? እንታይ ሒዘናልና መጻ ከም ዘለዋ ኣይንፈልጥን ኢና። ትማሊ ዝሓለፍናዮ ግን ንፈልጦ ኢና። ስለዚ ከም ትማልኻ ግበረልካ ጽቡቕ ምርቓ እዩ። ዶ? እወ ከይደ ደኣ። ብሩኽ መዓልቲ። ኣቲ ቆልዓ ረኺብክያ ዶ እታ ቅብሊት? ይደልያ ኣለኹ ኣቦ። በሊ ቀሪብክያ ጽንሕኒ። ኣበይ እየ ዝፈልጦ? ውይ፣ በስመ ኣብ ወመንፈስ ቅዱስ። ሰናይ? ሰናይ፣ ንዓኹ እኮ ኢሉ ኣለኹ፣ ንዕና ንኸይድ። ዋይ፣ ትፈልጥዮ እንዲኻ? ኣይፈልጦን እየ። ሰናይ እኮ ኢሉ። ኣትፈልጥን ኢኻ ትብለኒ? ኣሕዋት፣ ናዛ ፊልም ርእሲ ትፈልጡ ሰባት ተሃሊኹም፣ ንዞም ክርእይዋ ዝደልዩ ሰባት ስለ ዘለዉ፣ ኣቲኹም ኣብ ኮመንት ጸሓፉልና። ንዘይትፈልጥዋ ግን ምንም ክንገረኩም ኣይንኽእልን። እስካብ ምቕጻል ድማ ኣብዚ እንታይ ይብለና ኣሎ? ኣገላልጻ ዕዋላን ፋራን ፍልልዩ ስምዑ። እሺ። ማለት ብዓቕሚ ኣነ እቲ ዝፈልጦ ዕዋላ፣ ማለት ኣነ ይበጻሕክዎን በዚ ኣጋጣሚ ንዕዋላ ምዃን ማለት እዩ። ዕዋላ ማለት ሲ፣ ገለገለ ወዲ ኣስመራ ጥራይ ዝመስሎም ኣለዉ። ኣብ ከባቢ ወይ ካብ ኣስመራ ወጻኢ ዝውለድ ፋራ ይብልዎ። እሱ ኣይኮነን። ኣብ ኣስመራ ብዙሓት ፋራታት ኣለዉ። ኣብ ካልእ ደይትጽበዮ ዓድታት ድማ ብዙሓት ዕዋሉ ኣለዉ። ሕጂ ዕዋላ ትርጉማ ቃል ብቓላ ዕዋላ ማለት ኣብ ሓዘንካ ምሳኻ ዝሓዝን፣ ዘይገድፈካ እሙን ማለት እዩ። ኣብ መርዓኻን ሓጎስካን ሸኽስያ ገይሩ ደማዕርገካ። ተረዲእካ ኣሎ? ጅቡኡ ነጊፉ ድሓድር ለጋስ። ምርካብ ድፈልጣ ረኺቡስ በናዕናዕ ደይብል ተማቒሉ ድነብር ማለት እዩ። ምስኣን ድማ ደስተሓምላ ተስኢኑ ኸኒ በቃ ኣይዕጨጨን እዩ። ይኽእላ እዩ። ምኽንያቱስ፣ ኣብ እንዳ ኮርያ ድቅስ፣ ኣብ ኣኽርያ ድቅስ። ዕዋላ ኣብ ኩሉ ስለ ዝኾነ፣ እቲ ምርካብ ፈልጦ፣ እቲ ምስኣን ፈልጦ። ሕጂ ብልጽ ዝበለ ሰብ እየ ድገልጾ ኣነ ንዕዋላ። ብሓፊኡ ንወዲ ኣስመራ ወይ ነቲ ወዲ ባሻውል ወይ ነቲ ኣብ ኣስመራ ውሽጢ ዘለውስ ኣይኮነትን ትምልከት እታ ዕዋላ። ዕዋላ ድባልስ ኣብ ነፍሲ ወከፍ ዞባታት ዘሎ እዩ። ካብ ኣተሓሳስባ እዩ። ከምዛ ደዕለልኩኻ ሕጂ ተኾይናሲ፣ ኣብ ብዙሕ ቦታታት ኣለዉ ከምዚ ዓይነት ሰብ፣ ተማቒሎም ድበልዑ፣ ሓወይ ሓፍተይ ድብሉ። ፋራ ማለት ድማ ክገልጸልካ በንጻሩ፣ እሺ። ፋራ፣ ከመይ ኢለ ከረድአካ መሲልካ? ኣብ ጽማቕ ባንተ ኣለኽ ኣይለኽን ምሽ? በቃ እንታይ ይበሃል? ምስ መን እንታይ ትዕልል? ናይ ብሓቂ ምስ ኣቕሽትስ ናይ ዶና ኣዕልሉ። የለ ባዕሉ። ሕጂ ምሽ ኣሎ እንታይ ይበሃል? እንታይ ስነ ምግባር ደይብሉ ሰብ ድማ ፋራ ይበሃል ማለት። ኣብ ተወለደ ወለድ። ሕጂ በስመራ የለውን ማለት ኣይ ብዙሓት ኣለዉ። ኣብ ካልእ ገጠራት ከኣ ኣለዉ። ሕጂ እቲ ቦታ ኣይፈልዮን። እሺ ኣሕዋት፣ እዛ ቪድዮ ምስ ረኣናያ እያ ማለት ናይ ፋራን ናይ ዕዋላን ኣፈላላይ ኢና ሰሚዕና። ብዝተኻእለና ዓቕሚ እስቲ ዕዋሉ ንኹን። ዕዋሉ ማለት ዕዋሉ እዚ ንፈልጦ ዕዋላ ማለት ዘይኮነሲ እቲ ዝገለጸልና ዓይነት ኣገላልጻ ዕዋሉ ንኹን። ፋራሩ ንዘይምዃን ነጻ ዓርስቲ። እስቲ ኣሕዋት ኣብዚ ድማ እንታይ ኢሉና ኣሎ? ጥራጥ መጺኒ። እሺ። ተገሪሙ ልበይ ደነቕ ኢሉ ብዛ ቆልዓ፣ ክንድዚ ጥራጥስ ብዙይ ናብራ ታይ በሊዓ ንፍቕረይ ትኾነ ጠራጢትያ ለሰክዐት ምስኣ ምሕዳር ማለት ብቲ ሙቖት ብቲ ሙቖት። ኣቱም ሰብ ሓሞኹም ንዛ ቆልዓ ሃየ ንገሩለይ ጽንዕ ኢላ ሰብ ዝኾነ ከይትሓረለይ ኣደናጊጻታ ልልበያ ምልፈርሕ ገይራ ወዲራ ናይ ድራት መሳርያ ተዳሊዋ ከይትህሎ ታፈንጅሮ ጥንቅቕ በሎ ኣፈሙዝኺ ቀይርዮ ናብ ሓሸንገ ስደድዮ ጥራጣ ክፈርሕ ክራማት ብልበይ ስምዑኒ ፋሚሊ ከካፍለኩም ውሽጠይ። ዝሓወይ ዝሓወይ ስምዐኒ ሶልካ ማለት ብዛዕባ ዜና ጥራጥ ገለገለ እሞ የፅንሐልኻ ድምፅኻ ተጠቐመሉ ተጠቐመሉ ሕደግ ጥራጥ ኣፈሙዝ ገለ መለ ይትበለና ኣብዚ ምስ ስቶዝ ድማ ታለና ኣሎ። እዛ ደርፊ ከመይ ረኺብኩማ? እሺ። ናይ ሕቖባ። ፈቲናያ ፈቲናያ ብጣዕሚ ፈቲናያ፣ ግን ኣነ ደጋጊመ ክሰምዓ ስለ ዝደሊ ርእሳ ተፅሕፉለይ ደስ ይብለኒ። እስቲ ትፈልጥዎ ተሃሊኹም ኣብ ኮመንት ርእሳ ፅሓፉለይ ክሰምዓ ብደቢ። ጋይስ፣ ሓንቲ ሓፍትና ንሓደ ዝተገደሰትሉ ሰብ እዛ ቁፅሪ ፅሒፋትሉ እንታይ ማለት እዩ? 1 4 3። ጂጂ ምፅሓፈትሉ እሳ ትፈልጦ እያ። እዚ ብኮድ ሓሳብካ ምግላፅ ብቁፅሪ ጌርካ ብዛዕባ ዝኾነ ሓሳብካ ትገልፅ ኢኻ። እሱ ግን ይፈልጦ ይፀንሐን። ዘይትፈልጥዎ ሰባት ተሊኹም ሕጂ ንዑናይ ክሕብረኩም እየ። እሺ። ካብዛ ሕጂ ንንዮ ሓንቲ ኣፍቃሪትኩም ትኹን ምሳኹም ዝኾነ ዘረባ ብጥሪኡ ክትዛረቦ እንድሕሪ ሕፊርዋ ብኸምዚ ክትገልፅ እንድሕር ዳ ገሊፃቶ ክትርድእዋ ፍትኑ ኢኹም። እስኻትክን እውን ሓደ ወዲ ሓፊሩ ብኸምዚ እንድሕር ገሊፅልክን እንታይ ማለቱ ከም ምዃኑ እንድሕር ዳ ፈሊጥክንዎ ተፀኒሕክን ኣይተሸግርኦን ኢኽን። ስለዚ ንኺድ ጋይስ። እሺ። ሶ ነዚ ይመስል 143 እንታይ ኢላ ፅሒፋትሉ? I love you ማለታ እዩ። 182 እንተዝኸውን ከዓ I hate you። 1437 ከዓ I love you forever። ከምዚ ይመስል ብቁፅሪ ምልክት እንድሕር ዳ መፂኩም ከምዚ እዩ ትርጉሙ። እዚ ኣብ ኩልኹም ኣብ ጎግል ከይድኩም ክትረኽብዎ ትኽእልኩም። እዚኣ እንተፅሒፍኩም ኣብ 143 እንታይ ማለት እዩ ኢልኩም ሕተትዋ ንጎግል ክትነግረኩም እያ። ዋላ ሕጂ እዛ 1432 ፅሒፍላ እንተዝኸውን እንታይ ኢሉ ይመሊስላ ኣብ ኮመንት የራኽበና። ዘይትፈልጥዋ ተኾንኩም ግን ክሕብረኩም እየ። ፓርት 2 ኣብትያ 10 ሕግታት ናይ ህይወትን ፍቕርን ሩል ናምበር 7 እንድሕር ደኣ ደሊኹም ኣብታ ቪድዮ ንሳ ኣብታ ኮመንት ኣብ ታሕቲ ፅሒፈልኩም ኣለኹ። ኣይትሸገሩ፣ ኣብኣ ከይድኩም ኣንብብዋ። ሽሕዋት ብጣዕሚ ይገርም፣ ብጣዕሚ ይገርም። ማለት 1 4 3 ኢሉ ዝኾነ ሰብ እንድሕር ፅሒፉ ተሰይድልኩም ሲ ዋላ ብስሕተቶም ተሰይድዋ በቃ I love you ማለት እዩ፣ በቃ ይፈትየካ እየ ማለት እዩ። ግን ኣነ ሲ ሓንቲ ነገር ክሓቶ ይደሊ ንዝሓወና ወይ ንስኹም ትፈልጥዋ ተሃሊኹም ክትነግሩኒ ሲ ሰብስክራይብ ክገብሮ ክትብል ተደሊኻስ ብክንደይ ቁፅሪ እያ? ሓደ ቤና ድያ? ሸሞንተ ወይ ሸውዓተ ገለ ወይ ኣርባዕተ ህንደይ እያ? እስቲ ንገሩና ኣብ ኮመንት ትፈልጥዋ ተሃሊኹም። ንቐፅል። ሽሕዋት ካብዚ ምቕፃል ድማ ናብዚ ኣብዚ ማሕበራዊ ሚድያ መዘራረቢ ዘሎ ነገር ክወስደኩም። እሱ ድማ እንታይ እዩ? ሩታ ኩላትና ንፈልጣ ኢና። ሕዚ ዘላቶ ኩነታት ዝኾነ ቪድዮ ተዘርጊሑ ነይሩ። ብጣዕሚ ዘሕዝን፣ እስቲ ንረኣዮ። መጀመሪያ የራስሽን ችግር ቅረፊ። ሚኪ። ይኸውልሽ ሩታ፣ እኔ ያንቺን ውስጥ ስለተረዳው ነው የቀረብኩሽ። ግን አንቺ በጠዋቱ ቁርስ መብላት ስትችይ በበቀደም ሆስፒታል ገብተሽ አልነበረም? ዝም በይ፣ ዝም በይ። ሆስፒታል ገብተሽ አልነበረም? አሁን ደግሞ ሆስፒታል ለመግባት ነው ቢራ የምትጠጪው? ሚኪ። ይኸውልሽ ሩታ፣ አንቺ ትንሽ ልጅ ነሽ፣ በጣም ቆንጆ ልጅ ነሽ። ብዙ ነገር ወደ ትንሽ አይደለሁም። ኦኬ። ይኸውልሽ አንቺ የ80 ዓመት አዛውንት አይደለሽም። ዋቴቨር 20ን ገለ ግበሪው፣ 30ን ገለ ግበሪው፣ ምንም ችግር የለም። ገባሽ? አሁን እሱ ድፊው ድፊው፣ በእንባ በምናምን እያየሁሽ ድፊው እሱን ቢራ። አልደፋውም። ሩታ ይኸውልሽ አንቺ እንደዚህ ከሆነ ጸባይሽ ከማንም ጋር እንትን ልትይ አትችይም። እኔ የምትወጂኝ ከሆነ አዳምጪኝ። አሁን ይኸውልሽ አዳምጪኝ። ይኸውልሽ ዛሬ ይኸውልሽ እንደ ሁልጊዜው ሽሩሩ አልልሽም፣ ነጭ ነው የምነግርሽ። ለምን? ለራስሽ ስለሆነ። አሁን እኮ ከኔ ጋር ጓደኛ ነሽ። አንተ ጋር ልዝናና ነው እንጂ። ድፊው፣ እሱን ድፊው፣ ቢራው ድፊው። አልደፋውም እኮ አልኩህ። ነገርኩህ እኮ አልደፋውም። ለምንድን ነው ጨጓራሽ የሚቃጠለው በጠዋቱ ሰዓት ላይ? ተቃጥሎ ልሙት። እኔ መሞት ነው የምፈልገው። በቃ አንቺ ደካማ ሰው ነሽ ማለት፣ ጠንካራ ነሽ ማለት። በጣም ደካማ። እንዴት አንቺ ደካማ ትሆኛለሽ? አዎ ደካማ ነኛ። ኖ ኖ ኖ ኖ። ምን ላድርግ? ደካማ ሰው ደግሞ እኔ በጣም ነው እንደዚህ። አንተ ሚኪ ጎበዝ። አንቺ ኤርትራ አይደለሽ እንዴ? እኔ ደካማ ነኝ። ደካማ የለም፣ የለም። ወላ ሓደ ሰብ የለም። ተወኝ እባክህ። ወላ ሓደ ሰብ የለን። ንስኺ ባዕልኪ በቃ ጸገም ታምጽኢ ኣለኺ። ያ ሓቂ ዘረባ ህዝያ። አሁን ይኸውልሽ እኔ ኣደይ ማርያም እብልክ ኣለኹ። ኣነ ሕጂ ጽቡቅ ገይረ በሊዐ መጽየ። ምግብ አለ ከቤት? አሁን ምግብ አለ የለም? ሩታ ይኸውልሽ በእንባ ልትሸፈኝ ምናምን እንዳትሞክሪ፣ እንዳትሞክሪ። ስማ፣ እኔ አንተ ይኸውልሽ ሩታ፣ አንተ አንተ አትበይ። እኔ የአባቴን ቀን ይስጠኝ እንደ ታናሽ እህቴ ነው የማይሽ፣ እንደ ታናሽ እህቴ ገባሽ? ሲከፋሽ ይከፋኛል። ሀቁ ይሄ ነው። እሱ አውቃለሁ። በቃ ኸላስ አሁን ተው። እኮ እኔ ልተው እኮ ይኸውልሽ፣ አንቺ ገና ስትሆኚ እኮ ነው ገና እኔ ለፋሚሊ ከማን አልሰማም፣ እኔ አልሰማህም። በቃ ኸላስ። ኖ ኖ። በቃ ኸላስ። አሁን ለምሳሌ ልክ ነሽ እኮ። አሁን እኔ ለፋሚሊ ምናምን ላልሰማ እችላለሁ፣ ግን ጓደኛ ማቀርበው ጓደኛ ሲነግረኝ ግን እሰማለሁ። የሚያስብልኝ ጓደኛዬ፣ ችግር የሚነግረኝ ጓደኛ ሲመጣ ግን እሰማለሁ። ስኳር እንዳለኝ ታውቃለህ አይደል? ስናደድ ደግሞ ቶሎ ብሎ ነው ስኳር የሚነሳው። ለዛ ነው የምትጠጪው። ታዲያ እሱን እያወቅሽ ነው የምትጠጪው። አሁን እዚህ ለምን ትናገሪያለሽ? ለምን ስኳር አለኝ ትያለሽ እዚህ? ስረጋጋ ትነግረኛለህ። ለምን ትናገሪያለሽ ከዚህ? ምንም የለሽም አንቺ። እሺ ኣሕዋት፣ እዚ ቪድዮ ዝረናዮ እዩ ማለት ብጣዕሚ ዘሕዝን፣ ክሞት ኢሉ ደሊ ገለ መለያ ትብል ዘላ ብጣዕሚ ዝሕዝን ጣዕሳ፣ ናይ ጣዕሳ ውፅኢት እዩ ዝኩሉ ትሪእዎ ዘለኹም። ኣነ ክብሎ ዝደሊ ኣብ ጥቓኣ ዘለኹም ሰባት ትፈልጥዋ፣ ናብ ጎና ትቐርቡ ሰባት ተሃሊኹም ሓግዝዋ ክብለኩም ይደሊ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።